ኣብ ዝሓለፈ ወርሒ ታሕሳስ 2015 ኣብ ንኡስ ዞባታት ፎሮን ጊንዳዕን ብሰንኪ ዝሃረመ ብርቱዕ ዝናብን ንሱ ዘስዓቦ ውሕጅን ኣብ ሰብ፣ ንዋት፣ ጥሪትን ትሕተ ቅርጽን ጉድኣት ከም ዝወረደ ዝዝከር እዩ። ህዝብን ዝተፈላለዩ ኣካላት መንግስትን ድማ ንግዳያት ክረድኡን ትሕተ ቅርጺ ክጽግኑን ኣብ ሓያል ንጥፈታት ተጸሚዶም ምህላዎም ይፍለጥ። ከም ኣካል ናይዚ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ነቲ ኩነታት ብኣካል ንምዕዛብ ናብተን ንኡሳን ዞባታት ዑደት ኣካይዱ ኣሎ። ወከልቲ ኤሪና ካብቲ ቦታ ንዝለኣኽዎ ጸብጻብ ሊድያ ተኽለማርያም። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ኣቦ መንበር ባይቶ እቲ ዞባ ኣቶ ኢብራሂም ዓሊ ሸኽን ተሰንዩ ብ30ን 31ን ታሕሳስ ኣብ ንኡስ ዞባታት ፎሮን ጊንዳዕን ዑደት ኣካይዶም። ኣብ ከባቢታት ኢራፋይለ፣ ሓድሽ፣ ኣይሮመለ፣ ዙላን ኣፍታን ንኡስ ዞባ ፎሮ ኣብ 8300 ሄክታር ዝለምዕ ዘሎ ኣእካል ኣሕምልትን ፍረታትን ኣብ ዝበጽሓሉ ሚኒስተር ወልደንኪኤል እቲ ዘራእቲ ብዛዕባ በጺሕዎ ዘሎ ደረጃ ንዝቐረበሉ መብርሂ ድሕሪ ምስማዕ፣ ኣብቲ ከባቢ ዘሎ ባህሊ ሕርሻ ክዓብን ክሰፍሕን ምእንቲ ቀጻሊ ሕርሻዊ ጎስጓሳት ክካየድ ሓቢሮም። ሚኒስተር ወልደንኪኤል ብሰንኪ ባህርያዊ ሓደጋ ንዝተሃሰዩ ነበርቲ እቲ ንኡስ ዞባ ድሕሪ ምብጻሕ ድማ፣ ነበርቲ ዑንጋ ንድሕነቶም ንዝትግበር ዘሎ መደባት ሓንጎፋይ ኢሎም ምቕባሎም መርኣያ ልዑል ንቕሓቶም ምዃኑ ጠቒሱ፣ መንግስቲ ዝተረፈ ጠለባቶም ከም ዘማልኣሎም ኣረጋጊጹሎም። እዚ ከምዚ ኢሉ እንከሎ፣ ሚኒስተር ወልደንኪኤል ኣብ ንኡስ ዞባ ጊንዳዕ ኣብ ዘካየዶ ተመሳሳሊ ዑደት፣ ነበርቲ ምምሕዳር ከባቢ ደጎሊ ወሓይዝ ኣልዮም ዘካይድዎ ዘለዉ ሕርሻዊ ልምዓት፣ ከምኡ እውን ኣብ ምምሕዳር ከባቢ ደማስ ዝለምዕ ዘሎ 800 ሄክታር ጀራዲንን ልዕሊ 100 ዓመት ዕድመ ዘለዎም ጥንታዊ ኣግራብን ድሕሪ ምዕዛብ፣ ሕርሻዊ ንጥፈታት ብሓፈሻ፣ ምዕቃብ ኣግራብ ድማ ብፍላይ ብዛዕባ ዝሰፍሓሉን ዝድንፍዓሉን ሓሳብ ኣካፊሎም። ብዘይካዚ ብ25 ታሕሳስ ኣብ ንኡስ ዞባ ጊንዳዕ ብሰንኪ ብርቱዕ ዝናብን ምህማም ድንድልን ኣባይቶም ንዝፈረሶም ስድራ ቤታት በጺሖም። ኣብቲ ዑደት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ፣ መንግስቲ ብሓፈሻ፣ ምምሕዳር ዞባ ድማ ብፍላይ ሕጽረታት ህዝቢ ንምምላእ ቀዳምነት ሂቡ ይሰርሓሉ ከም ዘሎ ብምጥቃስ፣ ሓረስቶት ንዘለዎም ሃብታም ሕርሻዊ መሬት ብዝግባእ ኣልሚዖም ምህርቲ ከደንፍዑ ኣዘኻኺራ።